ولا أنا سيتي بفقر خاص زق تبلا كبراتنا نلومي من كماي تبل ورزي تقول بخمي بفتنة بفقر خاص زق تبلا عصرته وانا نتبتات كزرت الكمية كسامو دعتها مسانا مستوى حرمة حر مستراب كمي أب عين قال أنا سيتي تأتو كمي ناي بوزا حذرك أنا سينا حلم ودي تخون كمي كان نختف كركا نختفتوكا تقبر خرينا نلومي ترى أنا كرا أخون كان حجركم متيت اللهو كمي ناي حلم ودي تفكر ودي تخون وانا عند مسترات كزر الكمية بقصر عسرت خدين مري عسراي know yourself عرسخا من مخان كافلت عبي جريكا وفلاسفة عالمنا سخونة سقراطوس خمزي بل زي unexamined life is not worthy living زي تفتشة زي تمربار هوت منبر واقعي ولن كبل دليو ولا أقوى بزحات علامة زي ولن بقوب هوتهم زي مرحو بدك أنستيو كفكرو زر أن تخونا مبزحتا لك أنا شيقن أنفت قعزو زي فلت من مخانو عرسو زي فلت ودي أي مارخالنين مخنياتو انتاي مخان خونك ركم از السب أي كونن انتاي دا قول عيبا دك أنسيو عرس أمن الزلو بنفسه السامامن فريحو زي فرحنا ودي دليا عرس أمن تاليوا عرس أمن نخلون زي حقزن ودي دليا كم ذا عين السم مخان دما انت عين السم مخان كافلت انت عين حساب تحاسب لها انت عين التكبرات تكنون لها نمنتاي كي أبز حجز لها يا لها عرس خمربن من مخاكا مستفلت شوتكا بتلمي مستمرح انتاي تقبر أبي على مستفلت دما زلع على عرس أمنتي لوكا قص بقص مسجزير ما اتنسخات دليو سب دك أنا سيز مني أود تخون تاشعي بصراحة تزمن أبزي ما نودك فلت أزلوا كرمي بزعبا قال حسابك كرمي بفقرها كتمارخ من حسابك مجمرة بزعبا حسب نفسك فكر إذا ختقبر تخلما نفسك أبصرح بمسماري مرباتي هاللغة أو هيوتك قدام نزوهاو كرمي هاب كل جزء كابتمال زنبرك هيلومي كابل مزلخا صباح زبلت كختكون صار دك أنسيو زمني أودي نختكون دما بعرأي أب هيوتك قدامنا تبو خمزلك أرئيا شامناي بي جنتلمان لوه توا حيواي سكون لمرتو خانة دحور أبهلا كمزي زبالالو دك أنسيو زي خبرن ودي عيفتوانين حدا سنة ودي صوتلن زبالالو دك أنسيو مسكم زعين دركتو عاتيو خكاتوا بقلتها تخسح راي خلا إلى نون نفزيو بفقر خورك خلا جنك أتصال أيقونن تتأمرمون حكو سيوات كتنور راي تقولن جزي إنه سركم بزخركم نسخة عرسها ختم معاش أنت زيك إلكا كم تدافع زي الخمس فلتك نفسها مسفلتت بزح إنها تمارت بزخرت مسزي سبدي كما إلى ينيره إذا سبنا عاي زبك عيكون النامي بالتبته سلزي حياوي قدوس أخباري جنكا أب حسب صنع عرس أمن الزلو إذا مالت نقول عن سيتي كحب وسيلكا زي نسخة ختمثل يقرأ أو زي بحاله يقرأ ختبل أو زي أمن قالو خلو أب زبلك يحكيو كتبلا على كمالة يكون جيجا أبز فتسم كالو دما كابل بأنت خينو يقرأ تام بال نبعل أخلي شاوعي speak your mind حسب كاجلس زي مثلا كاردي كم هاب أي تسكف أفلا لي حسب كل نورمالي نأبنت نيجيريا أوروبا وتهاجريا إلى إن حرت واقع كلا سوق إلكا أي تسمعيا فتح إلكا واقعيا اتحك إنجرا كم أنت زي غير كون كتزانقع حارف جديا تحلفاي تخليها دفيركا حسبكا إن حرت تجلس دما فرح تعشوي مخانكا كتردا تجبر لها إذا مالتكن كترت إلكا ختكرا غرا لا كمالت هيكونن اتحك ترح تناجركا أخلي ذكر خريب الكان زرع حكاون سلازي يكونه بشار درجة بدك أنسيو تدل يودي بفقر خرتن زبلال دمو نسوات كزناقع زغيل ناب إنما زناقعتات مرع بارتي إن خرز الزناقع كل سب نعانا عزولو هبو بسب مستخون بذي مغنيات يوم كا بفلاي أب أرت زنات فسابات بدك أنسيو تدل يتزغونو وانا نسيت تحسو دما ازودي أفكاري مستخون نزودي انت ونينيو نعايكا كل جديد كزناقعني كتأوتني كسحقني حق السخوني إلى سنة حاسبيا صح كان صح أنكلنا حنقولنا دوبامين زبالنا يتحقق هرموني منجو سلذي كسحق كتجبر خلقة اتي أب حنقولا زلو كوج ناي فقري تقاطعت يركها على خمالتي قال أنا سيتي بفقرها خطود تجبر له حمشي عرفت وصل حد جزء تفق مبال كل جزء 14 ساعة أبي لافل زي مخان
ዝበለጸ ድማ ንኽትናፍቐካ ዝበለጸ ድማ ትናፍቐካ ክትረኸበካ ትህንጠ ካያ ኣብ ፍረ ንኽትበጽሕ ክትንከባኸባ ማይ ክትሰትያ ኣለካ እዚ ማለት ግን እቲ ተስትያ ማይ ክውሕድ ወይ እውን ክበዝሕ የብሉን ስለዚ ኣብ ፍቕሪ እውን ዕረፍቲ የድሊ እዩ ጥፍእ በል ብስራሕ ተፀመድ ካብኡ ግዜ ሃባ ኩሉ ግዜ ግን ተረከባይ ኣይትኾን ራብዓይ ኣብ ነገራት ኣወንታ ዝኾነ ኣተሓሳስባ ዘለዎ ንኣብነት ንነገራት ብኣሉታ ዘይምግንዛብ ብሩህ መጻኢ ዝርኢ ሞራል ዘለዎ ወዲ ደቂ ኣንስትዮ ምስኡ ክኾና ይደልያ ሰብ ሞራል ሓቦ ኒሕ እንድሕር ዘይብሉ ብኣካሉ ዳርጋ ዝሞተ እዩ ስለዚ ምስ ሰባት ኣብ እተውግዐሉ እዋን እንተኾነ ስለዚ ምስ ሰባት ኣብ እተውግዐሉ እዋን እንተኾነ ብሩህ መጻኢ ተስፋ ክትዕልሎ ኣለካ ብኸምዚ ድማ እዩ ብተለምዶ ደቂ ኣንስትዮ ብእዝነን ዘፍቅራ ዝበሃል ስለዚ ዘረባኻ ተጠንቀቕ ሳልሳይ ብቤተሰባ ብመሓዙታ ተፈታውኹን ያው እንድሕር ፈትያትካ ባዕኻ ተሓስብ ብዛዕባኻ ንቤተሰባ ምዝራብ ኣይተርፍን ኣብ መጀመርያ ርክብኩም ድማ ንዓኻ ብዙሕ ስለ ዘይትፈልጠካ ሰብ ዝበላ እውን ብቐሊሉ ክትኣምን ትኽእል ስለዚ ምስ ቤተሰባ ምስ መሓዙታ ብዝተኽኣለካ መጠን ጽቡቕ ርክብ ኢኻ ኣለኻ ካልኣይ እኹል ኣቓልቦ ሃባ ኣብዚ ዘለናዮ ዘመን ቴክኖሎጂ ኣተኩረኻ ሙሉእ ቀልብኻ ንሰብ ምሃብ ከቢድ ኣብ ዝኾነሉ ግዜ ምስ ኣፍቃሪትካ ክትዕልል ከለኻ ውልቃዊ ጉዳይካ ቀልብኻ ክሰርቀካ ካብ ዝኽእል ከም ሞባይል ዝበለ ካብ ኢድካ ምስ ተርሕቕ ጽቡቕ ዝኾነ ግዜ ንኽተሕልፉ ጽቡቕ ተዘክሮ ንኽትፈጥር ይሕግዘካ እንተዘይ ኮይኑ ኣብ ዕላል ሞባይልካ ትፃወት ካልእ ሓሳብ ተሰላስል እንድሕር ደኣ ኮይንካ ንሳ ተሓስቦ ንሓሳባ ትህቦ ከምኡውን ሓሳብካ ተግባርካ ክትቆፃፀር ዘይትኽእል ምዃንካ እዩ ቁፅሪ ሓደን ናይ መጨረሻን ኢለ ዝሓስኮ ደሞ ብፍቕሪ ንኽትሓስበካ ብፍቕርኻ ንኽትወድቕ ዝገብራ ደሞ ኣካላዊ ምንኽኻ ምቅጣብ እዩ ቀስ ብቐስ ክትለምዶ ትኽእል ኢኻ ንኣብነት ኣብ እትዕልልሉ ዝገርም ሓሳብ ምስ እትነግረካ ጠፍ ብምባል ክኸውን ይኽእል ኣካልካ ምስ ኣካላ ክተላምዶ ትኽእል ሓፋር ጓል ኣንስተይቲ ከም ዝፈተወትካ ከመይ ትፈልጥ 10 ብግልፂ ከም ዝፈተወትካ ዝሕብሩኻ ስውር ምልክታት ሰላም ክቡራት ተኸታተልትና ናብ ላይፍ ቻነል እንኳዕ ብድሓን መጻኹም ንሎሚ 10 ኣገረምትን ቀንድን ምልክታት ሓፋራት ደቂ ኣንስትዮ ብውሽጠን ከፍቅራ ከለዋ ዘርእዮም ምልክታት ክዝርዝረልኩም እየ ከምኡ እውን ኣብ መጨረሻ ዛ ቪድዮ መብዛሕትኦም ኣወዳት ሕፍረት ገይሮም ዝወስድዎ ግን ከዓ እታ ጓል ኣንስተይቲ ኣባኻ ድልየት እንድሕር ዘይብላ ጥራሕ እተርእዮም ምልክታት ኣብ መወዳእታ ክነግረኩም እየ ከይሓልፈኩም ኣዝያ ወሳኒት እያ ቁፅሪ 10 ክጅምር እየ ኣብ ጥቓኻ ኣብ ዙርያኻ ትኸውን ኩሉ ግዜ ግልፅ ኣብ ዝበልካዮ ኣብ ጥቓኻ ትርያ ኣብ ዙርያኻ ትኸውን ኩሉ ሰብ ምስ ዘፍቅሮ ዝፈትዎ ሰብ ክኸውን ግዜ ክሕልፍ ክዘናጋዕ ኣይደሊ ጓል ኣንስተይቲ ድማ ምስ ተፍቅረካ ምሕር ትፅጋዓካ ክትጠብቀካ ትደሊ ሓፋር እንድሕር ኮይና ግን ውሽጣዊ ድሌታ ግልፂ ንዘይምግባር ንዓኻ ምሕር ከይቀረበት ኣመና እውን ከይረሓቐት ምሳኻ ምዃን ደስ ስለ ዝብላ ኣብ ጥቓኻ ምሳኻ ትኸውን ሓፋር ስለ ዝኾነት ከዓ ዘይከም ካልኦት ደቂ ኣንስትዮ ሰላም ዘይክትብለካ ዘይክተዋግዓካ ትኽእል ታሽዓይ ሓፋር ጓል ኣባኻ ድሌት ክህልዋ ከሎ ትገብሮ ምስ ሰባት ክተውግዕ ካለኻ ብስውር ትከታተለካ ዘረባኻ ተዳምፀካ ኤክስትሮቨርት ምስ ሰባት ሕውስቲ ብቕልልቲ ዓይነት ጓል ኣንስተይቲ እንተኮይና ደስ ዝብል መስሓቕ ዕላል ክትዛረብ ምስ ትሰምዐካ ኪርኪር ኢላ ትስሕቐልካ ከም ተዳምፀካ ዘላ እውን ብቐሊሉ ትፈልጣ እታ ጓል ኣንስተይቲ ሓፋር እንተኮይና ግን እንተፈትያትካ ዋላ ደስ ኢልዋ ከሎ ክምስ ኢላ ብውሽጣ ትስሕቕ ሻምናይ ብመሰጅ ወይ ቴክስት ብጣዕሚ ትጀናጀነካ ትፅሕፈልካ መብዛሕትኡ ግዜ ሓፋር ሰብ ደው ኢሉ ከዋግዕ ወይ ትዝደልያ ከዛረብ ስለ ዘይኽእል ብመሰጅ ብቴክስት ሓሳብ ይገልጽ ጓል ኣንስተይቲ እውን ሓፋር እንተደኣ ኮይና ገጽ ንገጽ ምሳኻ እናተረኣየት ሓሳባ ክትገልጽ ስለ ትችግር መሰጅ ቴክስት ትዘውትር ብኢንተርኔት ይኹን ብሞባይል መሰጅ ትቃጠበካ ናይ ፍቕሪ ፎቶታት ቪድዮታት ብምልኣኽ ድዩ ብኻልኦት ፅሑፋት ክኸውን ይኽእል ሻውዓይ ምስ መሓዙታ ረኺብካያ ንስኻ ምስ መጻኻ ፀጥ ዝብላ ዝረኣያ እንድሕር ኮይነን ወይ ድማ መሓዙታ ክሪኣኻ ከለዋ ኪርኪር ዝብላ ዝስሕቓ ሕሹኽሹኽ ዝብላ እንተኮይነን ሰባት ክንፋቐር ከለና ብዛዕባ ስምዒትና ንንቐርቦም መሓዙትና ንዛረብ ኢና ስለዚ መሓዙታ ክሪኣኻ ከለዋ ሕሹኽሹኽ ዝብላ ዝስሕቓ እንተኮይነን ብዛዕባኻ ነጊራተን ወይ ድማ ብዛዕባኻ የውግዓ እንድሕር ፀኒሐን ሃንደበት ምስ መጻኻ ፀጥ ክብላ ይኽእላ ሻርሻይ ትዛረባን ኣካላዊ ምንቅስቓስን በበይኑ እንተኮይኑ ዘረባን ኣካላዊ ምንቅስቓስን በበይኑ እንተኮይኑ
ክትሪኤካ ከላ ፀጉሩም ንኽኻ ከምኡውን ኣይ ኮንታክት ትገብር ንኽትዛረበካ ንኽተጓዓካ ግን ዘይትኽእል ትፈርሕ እዚ ሓፋር ጓል ክትፍቅር ከላ ትገብሮ እዩ። ሓምሻይ ሓንቲ ጓል ኣንስተይቲ ክትፍቅር ከላ ትገብሮ ኣብ ቅድሚ ሰባት ኣይተዕልለካን ከምኡውን ምሳኻ ኣይትነኻኸአን ምሳኻ ናይ ፍቕሪ ምንቅስቓሳት ክትረኣይ ትደልን ዋላ ምስ ካልኦት ሰባት ክትፃወት እንተኸኣለት ምሳኻ ግን ብፍሉይ ትሓፍር። ሓምሻይ ሓፋር ጓል ክትፍቅር ከላ እትገብሮ ኣብ ቅድሚ ሰባት ኣይተዕልለካን ከምኡውን ምሳኻ ኣይትነኻኸአን ምሳኻ ናይ ፍቕሪ ምንቅስቓሳት ክትረኣይ ትደልን ዋላ ምስ ካልኦት ሰባት ክትፃወት እንተኸኣለት ምሳኻ ግን ብፍሉይ ትሓፍር። ራብዓይ ብዘይ ድምፂ ብኣካል ብቻ ምንኽኻእ ትቃተል ከም ካልኦት ደቂ ኣንስትዮ ክትፃወት ከም ድሌታ ክትዛረብ ስለዚ ትኽእል ብኣካል ጥራሕ ትነኻኽአካ። ሳልሳይ ብመሓዙታ ትጉብንየካ መሓዙታ መፅአን ከዕልላኻ ብዛዕባኣ ከውግዓኻ ይኽእላ ደፊራ ምሳኻ ክትዛረብ ስለዘይትኽእል መሓዙታ ክትልእኽ ትኽእል በዚ ድማ ንስኻ ኣባኻ ድሌት ከም ዘለዋን ከም እተፍቅረካን ትርዳእ። ካልኣይ ምሳኻ ንምርኻብ ምምኽንያታት ትፈጥር ግልፂ ንዘይምዃን ንኣብነት ተራኺብኩም ዝኾነ ነገር ክትሕግዛ ከም ትደሊ ወይ ንሳ ክትሕግዛካ ከም ትደሊ ትነግረካ በዚ ድማ ግልፂ ከይኮነት ብዛዕባኻ ኣበይ ኣላኻ ትሓተካ። ቀዳማይ ኣይ ኮንታክት ዓይኒ ዓይንኻ ትርኢ እዚ እቲ ቀንድን ቀዳማይን ናይ ፍቕሪ ምልክት ዝበሃል እዩ። ንእነፍቅሮ ሰብ ዓይኒ ዓይኑ ምስ እንሪኦ ኣይ ኮንታክት ምስ እንገብር እዩ። ይኹን ዳ እምበር ሓንቲ ጓል ኣንስተይቲ ሓፋር እንተደኣ ኮይና ዓይኒ ዓይንኻ ትርኢ ከም ዘላ እንድሕር ገጢምካያ ንኸይትፈልጣ ቀጥታ ተቋርፆ እዚ ማለት ግን ጠቕሊላ ተቋርፆ ማለት ኣይኮነን ሓንቲ ናይ መጨረሻ ኮምቦነስ ኢለ ዝሓስኳ ንሎማዓንቲ መብዛሕትኡ ወዲ ተባዕታይ ምልክት ሕፍረት ዝመስሎ ግን ከዓ እታ ጓል ኣንስተይቲ ኣባኻ ድሌት እንድሕር ዘይብላ ጥራሕ ትገብሮ ሓንቲን ቀንድን ምልክት ክነግረኩም እቲ ምልክት እንታይ እዩ ፈፂማ እንድሕር ዓይንኻ ዘይትሪኤካ ኣይ ኮንታክት ዘይትገብር እዩ። ሓንደበት ከም ገሊላ ክትሪኤካ ትኽእል እያ ግን ኣይትቕፅሎን። ጓል ኣንስተይቲ ናይ ፍቕሪ ድሌታ እንድሕር ክትፈልጥ ደሊኻ ዓይና ረእያ ዓይኒ ሓቀኛ ናይ ፀብራቕ ናይ ውሽጥና ምዃኑ ይንገረሉ ሕፍረት እንተደኣ ኮይኑ እናሰረቐት ትሪኤካ እምበር ኣይ ኮንታክት ቀሊላ ኣይትገድፎን እያ። ስለዚ ጓል ኣንስተይቲ ምሳኻ ኣይ ኮንታክት እንድሕር ዘይትገብር ኮይና ድሌት ከም ዘይብላ ትርዳእ። ክቡራት ተኸታተልትና ናይ ሎሚ መደብ ኣብዚ ይዛዘም ንቻነልና ሳብስክራይብ ላይክ ከምኡውን ናብ ካልኦት ንኽባፃሕ ሼር ምግባር ኣይትረስዑ። ሰላም ንዓኹም።